ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ ንኹልና ትጠቕመና ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እምበኣር ንኹልና ትምልከት። መቸም ክንዲ ሰብ ዝኣኸለ ብናብራ፣ ብስራሕ፣ ብስድራ፣ ስድራ ኣብዚ ዘለዉ፣ ስድራ ኣብ ዓዲ ዘለዉ፣ ብሓውኻ፣ ብሓፍትኻ፣ ብጎረቤትካ ዘጨንቐካ ኮቶስ ኣይሰኣንን እዩ። ህይወትና ዳርጋ ካብ ንግሆ ክሳብ ንድቅስ ምሸት ብዙሕ ዘጨንቑናን ዘበሳጭዉናን፣ ሓደ ሓደ ግዜ ካብ ምሕር ሕልፍ ዝበለ ጸቕጥን ነርቨስ ዝገብሩና ነገራት ዝተመልአት እያ። ብፍላይ ድማ ኣብ ስደት ዘለና፣ ኣብ ምዕቡል ዓለም ዘለና፣ እቲ ስራሕ ይኹን እቲ ናብራ፣ ኩሉ ነገር ጸቕጥን፣ ኣንዛይቲ ኤንድ ስትረስ ይብልዎም፣ ጸቕጢ ከምኡ እውን ጭንቀት ክፋል ናይ መዓልታዊ ህይወት ናይ ወዲ ሰብ እዩ። ክፋል ናይ መዓልታዊ ህይወት ናትና ስለ ዝኾነ ግን ዕሽሽ ኢልካ ዝሕለፍ ማለት ኣይኮነን። ክንግራህ የብልናን። እዚ ሓደገኛ እናኾነ ዝመጽእ ዘሎ ስእነትን ድኽነትን ኣይኮነን። ስትረስ ኣብ ሕብረተሰባት፣ ብፍላይ ኣብዚ ምዕቡል ዓለም፣ ሓደ ቀዳማይ ጠንቂ ናይ ዝተፈላለዩ ሕማማትን ንዝበዝሐ ሰብ ዘጥቅዕን፣ ልክዕ ከምቲ ኣብ ዓድና ዓሶ ወይ ካልእ ዓይነት ሕማማት ዘሎ፣ ኣብዚ ዓዲ ርቕቕ ዝበሉ ሕማማት እዮም እቶም ቀንዲ ኣሸገርቲ። ካብኣቶም ድማ ስትረስ፣ ኣንዛይቲ፣ ከምኡ ድማ ናብ ዲፕሬሽን ዝኸይድ ዓይነታት ማለት እዩ። ስለዚ መዓስ ኣብኡ ንበጽሕ ስለ ዘይንፈልጥ፣ ኩሉ ግዜ ኣስተውዒልና ክንከይድ፣ እቶም ሎሚ ዝህቦም መከላኸሊ ወይ ምኽርታት ድማ ኩሉ ግዜ እንተተጠቂምናሎም፣ ነዚኦም ነገራት እዚኣቶም ጎኒ ጎኒ እናኣለዩን ካባና እናርሓቕዎም ስለ ዝኸዱ፣ ከሎ ገና ካብ ሓሚምካ ንሕክምና ተኸላኺልካ ጥዕና እዩ ነገሩ። ስለዚ ከመይ ጌርና ነፍስና ተቖጻጺርና፣ ነፍስና ሓይሊ ሂብና፣ ነፍስና ካብ ጭንቀትን ዘየድሊ ስትረሳትን ናጻ ንገብራ ዘርኢ ትምህርቲ ሒዘ ቀሪበ ዘለኹ እሞ፣ ቀጥታ ናብኡ ክንኣቱ። እምበኣር ናይ ሎሚ ኣርእስቲ ትምህርትና Reducing Stress and Anxiety: Strategies from Six Well-Known Experts። ናይ ሎሚ ምኽሪ እምበኣር ከመይ ጌርና ጸቕጥን ጭንቀትን ንቕንሶ፣ ሜላታት ከመይ ጌርና ጸቕጥን ጭንቀትን ካብ ህይወትና ንኣልዮን ነጉድሎን፣ ካብ ሽዱሽተ ኣብቲ ዓውዲ ዝለዓለ ሽም ዘለዎም ኤክስፐርትስ ወይ ክኢላታት ዝመጸ ምኽሪ እዩ። ንሽዱሽቲኦም እታ ዝበለጸት ወይ እታ ቀዳማይ ንዓኻ ዝበለጸት ወይ ዝበለጸት ኮይንካ ዝረኸብካያ ካብ ስትረስ ኣየነይቲ እያ ምስ በልዎም፣ ቀቀዳማይ ዝሰርዕወን ሽዱሽተ ኣገደስቲ ሜላታት ሒዘ ቀሪበ ዘለኹ እሞ፣ ቀጥታ ናብኡ ክወስደኩም። እታ ቀዳመይቲ ምኽሪ ካብ ብራንድ ራየንስ ዝበሃል ናይ ዮጋ መምህር ዝመጸት፣ ኣብቲ ዓውዲ ኣዝዩ ግኑን ዝኾነ ሰብ ማለት እዩ። እታ ዝበለጸት ካብ ስትረስ ወይ ኣንዛይቲ ወይ ጭንቀት ወይ ጸቕጢ ክገብረሉ ከሎ ዝጥቀመላ ሜላ ብሪቲንግ፣ ዲፕ ብሪቲንግ ቴክኒክ፣ ዓሚቑ ናይ ምስትንፋስ ኣገባብ ማለት እዩ። እዚ እንታይ ይብለና ኣሎ እሱ? Controlled breathing can lower blood pressure, promotes feeling of calm and relaxation, and help us to de-stress. ስለዚ ዓሚቕ ምስትንፋስ ዝተፈላለየ ጥቕሚ ኣብ ህይወትና ኣለዎ። ቀዳማይ ጸቕጢ ናይ ደም ወይ ነቲ ናይ ደም ጸቕጢ የትሕቶ። ከምኡ ድማ promotes feeling of calm and relaxation፣ ኣብ ኣካላትና ድማ ርግኡነትን ንኣካላትና ርግእ የብሎ፣ ከምኡ ድማ ፍትሕ ከም ዝብል ይገብሮ። ሳልሳይ ድማ ነቲ ስትረስ ከም ዝቕንስ ይገብሮ። ስለዚ እንታይ ሜላ ይነግረና ኣሎ ወይ እንታይ ዓይነት ሜላ ክንጥቀም ይሕብረና ኣሎ? Use equal breathing technique። ከም ሓደ ቴክኒክ እንታይ ይብለና ኣሎ? Use equal breathing፣ ማዕረ ምስትንፋስ ቴክኒክ እንታይ ምዃኑ ክንሪኦ ኢና። ኣብዚ እንታይ ይብለና ኣሎ? Inhale to a count of four and exhale in a count of four። እንታይ ማለት እዩ? ዓሚቕ ምስትንፋስ ክንወስድ ኣለና እሞ ኣስተንፊስናኻ ክንቆጽር ኣለና። ንኣብነት እዚኣ ሓንቲ እያ። እዚኣ እንታይ ማለት እዩ? ዓሚቕ እስትንፋስ ወሲድና ሓደ፣ ክልተ፣ ሰለስተ፣ ኣርባዕተ ኢልና ንቖጽር። ሽዑ ድማ ከነውጽኦ ከለና ቀስ ኢልና ሓደ፣ ክልተ፣ ሰለስተ፣ ኣርባዕተ ኢልና ንቖጽር ማለት እዩ። ሓንሳብ ብሓደ ክንገብራ ንኽእል ዋላ ምሳይ። ከምዚ ሽዱሽተ ግዜ ወይ ኣርባዕተ ግዜ ወይ ሸሞንተ ግዜ ከምዚኣ ክንደጋግም ተኽኢልና፣ ንኣካላትና ካብ ዘለናዮ ኩነታት ህድእ ከብለና ከም ዝኽእል፣ ዋላ ኣብ ዝኾነ ኩነታት ዕሙቕ ኣቢልና ክነተንፍስ ከለና ነዚ ፕራክቲስ እዚ እንተተጠቂምናሉ ኣብ ህይወትና ርጉእነት ይስምዓና። ኣብታ ሞሜንት እቲኣ፣ ከምዚ ድሕሪ ሰሙን ኣይኮነን፣ ኣብታ ሞሜንት እቲኣ ኣዘውትርዋ እዚኣ። ጨቕጢ ወይ ሕርቃን ወይ ዘሕርቐኩም ዘጨንቐኩም ከጋጥመና ከሎ ቀልጢፍና ከነዘውትራ ዘለና እያ። ወይ ፕረዘንቴሽን ድዩ፣ ናይ ስራሕ ኢንተርቪው ድዩ፣ ናይ ገለ ኣገዳሲ ኩነታት ክንገብር ከለና ኩሉ ግዜ ፈጥፈጥ ይብለና፣ ፍርሂ ይኣትወና። ቀዳማይቲ ጥቕሚ ናይ እዚኣ ድማ ኣብኣ እዩ ዘሎ። ዓሚቕ እስትንፋስ ወሲድና ቀስ ኢልና ከነብሎ ከለና እቲ ስትረስ ምስቲ እስትንፋስ እዩ ዝወፅእ። ምክንያቱ ዓሚቕ እስትንፋስ ክንወስድ ከለና ሓደ ነገር ጥራይ ኢና ንሓስብ፣ ብዛዕባ ምስትንፋስ ጥራይ ኢና ንሓስብ። ሽዑ ንዑ ከነውፅእ ከለና ኸዓ ሪላክስ ንኸውን። እዚኣ ቀዳመይቲ ቴክኒክ ዝበልዋ እያ። ካልኣይቲ staring at an object። እንታይ ማለት እዩ እዚ? ኣብ ሓደ ነገር ኣተኲርካ ሰም ከየበልካ ናብኡ ጥራይ ኣስተውዒልካ ምጥማት ማለት እዩ። እንታይ ኢሉና? እዚኣ ምኽሪ እዚኣ ካብ ራስል ኬዝ ዝበሃል director of yoga program at Stanford University፣ ኣብ ሓደ ዓብዪ ናይ ዓለምና ዩኒቨርሲቲ ኣብ ሳን ፍራንሲስኮ ዝርከብ ስታንፎርድ ዩኒቨርሲቲ ናይ ዮጋ ፕሮግራም ዳይሬክተር ዝኾነ ከም ምኽሪ እታ ቀዳመይቲ ንሱ ዝጥቀመላ staring at object፣ ኣብ ሓደ ነገር ኣተኲርካ ንዝተወሰነ ግዜ ምጥማት ማለት እዩ። እንታይ ይብለና ኣሎ? To relax your tongue, stare at a point። መልሓስካ ስርስር ኣብ ዝብለልካ ነገር ወይ ክትዛረብ ኣብ ሓደ ኣገዳሲ ኩነታት ኮይንካ ክትዛረብ ኣብ ዘሸግረካ ግዜ እንታይ ክትገብር ኣለካ ይብለና ኣሎ? ኣብ ሓደ ነገር ኣተኩር ኣቢልና ናብኡ ጥራይ ሙሉእ ኣቴንሽን ናትና ሓንቲ ከይሓሰብና ሓሳባትና ጠጠው ከነብሎ። እንታይ ይብለና ኣሎ? You aim to stare for 2 minutes። እቲ ዕላማ ከምዚ ቀው ኢልካ ኢልካ ንሓደ ነገር ሓንጎልና ዝኾነ ሓሳባት ብሎክ እናገበርና ማለት እዩ። ኣብታ ነገር ጥራይ ፎከስ፣ ካልእ ዝኾነ ናብትን ናብትን ዘብለና ንእለዮ። ሓንጎልና ምንቲ ርእሱ ሽዑ ርጉእነት ስለ ዝረክብ መልሓስና ዋላ ተዓፂና እንተነበረ ይፍትሓልና ይብል ኣሎ። እንታይ ይብለና ኣሎ? Master level is reached if you can focus for 4 hours straight። እቶም ዝለዓሉ ማስተርስ ናይዚ ናብ ሓደ ነገር ኣተኲሮም ንምንታይ ይጠቕመና እዚ ካልኣይ? ፎከስ። ሎሚ ኣብዚ ግዜና ቴክኖሎጂ ነገራት ኩሉ ንሓንቲ ደቂቕ እውን ፎከስ ክንገብር ኣሸጋሪ ኣብ ዝኾነሉ መድረኽ ኢና ዘለና። ስለዚ እንታይ ክንገብር ኣለና? እዚኣ ሜተድ እዚኣ ፎከስ፣ ናብ ሓደ ነገር ኣተኲርና ክንጥምትን ሓንጎልና ድማ ንኹሉ ዓፅዩ ጀስት ኣብቲኣ ከም ዝጥምት ንገብሮ፣ ንኽንገብሮ ይሕግዘና። ስለዚ 2 ሚኒትስ፣ 2 ደቂቕ፣ ዋላ 1 ደቂቕ፣ ዋላ ፍርቂ ደቂቕ ክንገብራ እንተኽኢልና ፅቡቕ ነገር፣ ነቲ ሓንጎልና ካብቲ ስትረስ ናትና፣ ካብቲ ዘለና ፀቕጢ ሪላክስ ክገብረና ይኽእል። እንታይ ንገብሮ ኣለና? ብካልእ ኣዘራርባ ነቲ ኣተሓሳስባና ስቶፕ ንገብሮ ኣለና፣ ስዊች ኦፍ ንገብሮ ኣለና። ኣብዚኣ ጥራይ ፎከስ ግበር። ኣብዚኣ ኦብጀክት ኣብ ቅድሜኻ ነገር ድዩ፣ ኣቕሓ ድዩ፣ መንደቕ ድዩ ብዘየገድስ ሓደ ነገር ኣብኡ ኣተኲርካ ተጠሚትካ ነቲ ናትካ ስትረስ ወይ ናትካ ኣንዛይቲ፣ ጭንቀት ወይ ፀቕጢ ከህድኣልካ ዝኽእል ቴክኒክ ምዃኑ ካብ ራስል ኬዝ ንረክብ ማለት እዩ። ቁፅሪ 3፣ እዚኣ ድማ ካብ ሊሊ ስትሮድ ትበሃል ኤክስፐርት ማለት እያ። ኣበይ ከም ዝኾነት ኣይገለፅኳን ኣሎ። እንታይ ትብል ኣላ እዚኣ ኸዓ? Lie on the floor። እዚኣ ኸዓ ኣብ መሬት ኮፍ ምባል ወይ ብሕቆኻ በጥ ምባል ማለት እዩ ትብል ኣላ። Just lie on your back on, just lie on the back on the floor። ኣብ መሬት ኣብ ዝኾነ ብሕቆኻ በጥ ኢልካ ንላዕሊ ገፅካ ጠምት ትብለና ኣላ። እንታይ ትብለና ኣላ? Breathe for a moment and stretch። ቁሩብ ካብዚኣ ቴክኒክ እዚኣ ከማ በጥ ኢልካ ናይ ምስትንፋስ ፕራክቲስ ግበር፣ ዲፕ ብሪዚንግ ንዝተወሰነ ግዜ ተጠቀም። ከምኡ ድማ ኣብኡ ከለኻ ናይ ምምጥላዕ፣ ናይ ኣካላትካ ምዝርጋሕን ነቲ ቦዲ ናትካ ምቁፅፃርን ዝኣንፈተ ሜላ ከዓ ትነግረና ኣላ። ሳልሳይ እንታይ ትብለና? እንታይ ዕላማ? It breaks the cycle of always having to do something። እዚኣ ብጣዕሚ ኢምፖርታንት እያ። ኩሉ ግዜ እንታይ ይመስለና? ዝኾነ ግዜ እንተለና ገለ ነገር ክንገብር ኣለና፣ ገለ ነገር ክንገብር ኣለና። ቴሌፎንና ክንሕዝ ኣለና፣ ክንድውል ኣለና፣ ክንከይድ ኣለና። ኤቭሪ ሞመንት ሲ ገለ ክንገብረሉ ኣለና ኢልና ሓሳብ ኣለና። እቲ ፀገም ግን እሱ እዩ እቲ ፀገም። ነብስና ሓንጎልና ናፃ ሓንቲ ዘይገብረሉ ግዜ ክህልዎ ክኽእል ኣለዎ። ሪላክስ ክገብር ኣለዎ። ልክዕ ከምዛ መኪና ኩሉ ግዜ ትንቀሳቐስ ንክትበላሾ ናይ ግድን እያ ክትበላሾ። ልክዕ ድማ ሓንጎልና ከምኡ እዩ። ስለዚ ኣብቲ መዓልቲ ህዱእ ንኾነሉ፣ እዚ ሜዲቴሽን ፕራክቲስ ዝበሃል ኣብዚ ግዜና እቲ ኣዝዩ ለውጢ እናምፀ ዝመፅእ ዘሎ ኣብ ጥዕና። ምክንያቱ ህይወትና ብፕሮግራም ካብ መጠን ንላዕሊ ቅልጡፍን ቢዝን ብዙሕ ነገራት ዝፍፀመሉን ዘሎ ግዜ ኢና ንነብር ዘለና። ስለዚ ብመንፅሩ እቲ ፀቕጢ፣ እቲ ስትረስ ድማ እናለዓለን እናበዝሐን ይመፅእ ኣሎ። እንታይ ኢና ክንገብር ዘለና ሕጂ? ስቴፕ ባክ፣ ንድሕሪት ክንምለስ ኣለና። ሓንቲ ዘይምግባር ከም ልምዲ ከነተኣታትዎ ንኽእል ኢና። ብዙሕ ግዜ ይብሉ ደቂ ተባዕትዮ ክእለት ኣለዎም፣ ሓንቲ ከይገበሩ ጠጠው ዝብልሉ ግዜ ኣለዎም። ደቂ ኣንስትዮ ግን ብዙሕ ግዜ ኩሉ ግዜ ገለ ክገብር ኣለኒ፣ ገለ ክስማዕ ኣለኒ፣ ገለ ክኸውን ኣለኒ፣ ገለ ሓደ ሓደ ግዜ ናፃ 5 ደቂቕ 10 ደቂቕ ዋላ ሓንቲ ከይገበርካ ሓንጎልካ ጥራይ። እዚ ኩሉ ግዜ ካብ ቴሌፎንካ ኣርሒቕካ ዝግበር እዩ። ብቴሌፎንካ ክሕግዘኒ ኢልካ ኣይትቕረብ። ቴሌፎን መብዛሕትኡ ግዜ ኣብ ከምዚ ነገር ካብ ሓገዛ ጉድኣታ ስለ ዝበዝሕ ማለት እዩ። እዚኣ ራብዐይቲ ርኢና፣ ሳልሰይቲ ርኢና፣ ናብ ራብዐይቲ ከዓ ክንከይድ ኢና። Listening to music። መቸም ሙዚቃ ኣብ ስትረስን ኣብ ጭንቀትን ዓብዪ መድሃኒት ምዃኑ ተደጋጋሚ ሪሰርች ፕሩቭ ገይርዎ እዩ። ምክንያቱ ኣብቲ ዝበለፀ ጭንቀት፣ ኣብቲ ዘሕርቕ፣ ዘበሳጩ፣ ዘጨንቐካ ኣብ ዝኣተኻሉ ልክዕ ንዑ ትገልፀልካ፣ ናብቲ ዘሐጉሰካ ሞሜንት ትእትወካ ደርፊ ደጋጊምካ እንተሰሚዕካ እቲ ጭንቀት እናሃደ እናጎደለ ይኸይድ። እዚ ሓደ ነገር ኣዝዩ ኣጨናቂ እንተለና ደስ ዝብለና ሙዚቃ ክንሰምዕ ኣለና። እዚኣ ካብ ኢኖን ቬልስ ትበሃል፣ editor in chief at New York Yoga ዝበሃል ኦርጋናይዜሽን። እሳ ድማ እንታይ ዝብል ምኽሪ ሂባ ኣላ? Music helps to boost your mood quicker። ሓደ ነገር ናትካ ሙድ ወይ ናትካ ኩነታት ኣብ ሓደ ኣዝዩ ዘጨንቕን ደስ ዘየብልን ኩነታት እንተሎ ቀልጢፉ ነቲ ሙድ ክቕይረልካ ዝኽእል ቀዳማይ ሙዚቃ እዩ። ስለዚ ሙዚቃ ኣብ እዝንኻ ጌርካ ሓንሳብ ደስ ዝብለካ ሙዚቃ ናይ ምንታይ ብዘየገድስ ንዓኻ ኣብ ፅቡቕ ሙድ ትእትወካ ደርፊ፣ ንዓኻ ኣብ ፅቡቕ ሙድ ዝእትወካ ዓይነት ሙዚቃ፣ መዝሙር ክኸውን ይኽእል ብዘየገድስ፣ ካብቲ ዘለኻዮ ሙድ ነቲ ሙድ ናታ ናብ ሕጉስ ናብ ደስ ዝብለካ ሙድ ዘቐይረካ ሙዚቃ እዩ እቲ ኣገዳሲ። ሙዚቃ ድማ ዘይተኣደነ ሓይሊ ኣለዎ። ኣብ ከምዚ ነገር እዚ ክንጥቀመሉ ክንክእል ኣለና። ኩሉ ግዜ ምሸት ጥራይ ዘይኮነ ኣብቲ ስትረስ ዝኾናሉ ግዜ ሙዚቃ እውን ከም መድሃኒት ይጥቀሙሉ እዮም። Music you enjoy boosts your mood. Many studies prove this. እቲ ንስኻ ትፈትዎ ሙዚቃ፣ ኣብ ሓጎስ ዘምፃልካ ሙዚቃ፣ ኣበይ ሙድ ኣለኻ፣ ኣበየናይ ኩነታት ኣለኻ ብዘየገድስ ነቲ ሙዚቃ እቲ እንተወሊዕካ እቲ ሙድ ናትካ ይቕየር እዩ። ስለዚ ሙዚቃ ኩሉ ግዜ ክንጥቀም ክንክእል ኣለና። ስለዚ we enjoy music the same way we enjoy፣ yeah፣ እዚኣ ኸኣ፣ we enjoy music the same way we enjoy food or sex. It gives dopamine ዝበሃል ናይ ሓጎስ ሆርሞን። ከም ሙዚቃ ሲ እቲ ኢንጆይመንት ኣብ ሙዚቃ ዝስምዓና ይብላ ኣሎ። ልክዕ ከምቲ መግቢ ጠሚና ነርና ዝበላዕና ዝስምዓና ናይ ሓጎስ ወይ ናይ ምልኡነት ስምዒት፣ ከምኡ እውን ፆታዊ ርክብ ምስ ተገበረ ዝስምዓና ስምዒት፣ ልክዕ ከምኡ ዓይነት ሓይሊ ኣለዎ ሙዚቃ። ምክንያቱ ዶፓሚን ዝበሃል ሓደ ሆርሞን ናይ ሓጎስን ናይ ደስታን ናይ ፍትሕነትን ሪላክስ ዝገብረካ ሆርሞን፣ ሙዚቃ ምስ ሰማዕካ፣ ደስ ዝብለካ ሙዚቃ ምስ ሰማዕካ እውን ከምኡ ዓይነት ስምዒት ስለ ዘምፅኣልካ፣ ኣብ ካልእ ተዘክሮታትን ኣብ ካልእ ሓጎስ ሙድን ስለ ዘእትወካ፣ እዚ እውን ሓደ ኣገዳሲ ሜላ እዩ። ቁፅሪ 5፣ force yourself to smile። እዚኣ ብጣዕሚ ኣገዳሲት ቴክኒክ እያ ድማ። እዚኣ ድማ ካብ ኣሊ ማሱር፣ director of wellness company፣ ሓደ ካምፓኒ ናይ ዌልነስ ማናጀር እዩ። እዚ ድማ እንታይ ይብል ኣሎ? Forcing yourself to smile helps to feel better። ዋላ ብዘየገድስ ኣብ ከመይ ጭንቀት ኣለኻ፣ ብዘየገድስ ኣብ ከመይ ሙድ ኣለኻ፣ ናይ ሓሶት ፍሽኽታ ግበር፣ ብርቱዕ ፍሽኽታ። ናይ ሓሶት ፍሽኽታ ሓቀኛ ፍሽኽታ እዩ ዘምፅእ። ስለዚ እቲ ናይ ሓሶት ፍሽኽታ ብዘየገድስ ኣብ ከመይ ዘጨንቕ ኣለኻ፣ ናይ ሓጎስ ናይ ሓሶት ፍሽኽታ ጀምር እሞ እቲ ናይ ሓጎስ ፍሽኽታ ክስዕብ ይኽእል እዩ። እቲ ሓጎስካ ክመፀካ ይኽእል እዩ። እንታይ ብለና ኣሎ እዚ? ንኣካላትና ገዲድና ፍሽኽ ከም ንብል ክንገብሮ ከለና it releases serotonin ዝበሃል ሆርሞን። We associate smile with happiness። ምክንያቱ እዚ ስማይል እዚ ምስ ገበርና ኣካላትና ሓደ ሆርሞን ወይ ሓደ ፈሳሲ ናይ ኣካላትና ክዘርእ ይጅምር። እሱ ድማ እንታይ ይበሃል? ሴሮቶኒን ይበሃል። ምክንያቱ ንኣካላትና እቲ ፍሽኽታ ምስ ረኣየ እንታይ ይብል ኣሎ? ኦ ተሓጒስና ባይና ዘለና ይብል። እቲ ሆርሞን ምስ ወረደ ድማ እቲ ሆርሞን ነቲ ሓጎስ ከም ዝሕይል ናብ ሓቀኛ ሓጎስ ወይ ነቲ ሙድና ናብ ሕጉስ ሙድ ክንቅይሮ ከም ዝኽእል ይሕግዘና ማለት እዩ። ስለዚ እዞም ቴክኒካት እዚኣቶም ካብቶም ዝለዓሉ ኣብቲ ዓውዲ ዝመኽሩና ዘለዉ እሞ ፕሊዝ ከነዘውትሮ ንፈትን። Sometimes your smile can be the source of your joy። እንታይ ብለና ኣሎ? ሓደ ሓደ ግዜ እታ ፍሽኽታ ናትና ናይቲ ሓጎስና መሰረት ወይ መበገሲት ክትከውን ትኽእል እያ። ቶኒ ሮቢንስ ዝጥቀመላ ሜላ ናይ ብሓሶት ካርካር ኢልካ ሰሓቕ እሞ ይብል፣ ናይ ሓቀኛ ሰሓቕ ድማ ደድሕሪኡ ክመፀካ እዩ። ሓቂኻ ፈትንዋ። ነዛ ቪድዮ ተተቐቢልኩም ናይ ብሓሶት ካርካርካር ኢልኩም ሰሓቑ፣ ሓቀኛ ሰሓቕ ክመፀኩም። ንዓይ ይመፀኒ እዩ፣ ንዓኹም ከዓ ይመፀኩም ክኸውን ተስፋ ይገብር። ቁፅሪ 6፣ long term solutions። ንነዊሕ ዝጠመቱ መፍትሒታት ከ? Try to find out the real source of your stress and anxiety። ምናልባት እዚኦም ስትራተጂታት እዚኣቶም መፍትሒ እንድዮም፣ ፅቡቕ ዝኾነ ሓገዝ እዮም ዝገብሩልካ። እንተኾነ ሓደ ኣብቲ ንነዊሕ ዝጠመተ መፍትሒ፣ ሱር መሰረታዊ መፍትሒ ከዓ ክንደሊ ናይ ግድን እንድዩ። ኣብ ሕጂ እንታይ ይብለና ኣሎ? ቀዳማይ ጠንቂ ናይቲ ስትረስ ዝገብረልና ወይ ጭንቀት ዝፈጥረልና ዘሎ ካብ ሱሩ ክንፈልጦ ንፈትን። ምክንያቱ ሓደ ሓደ ግዜ ነቶም ምልክታት ናይ ሕማም ምፍዋስ ነቲ ሕማም ኣይሕውዮን እዩ። መሰረታዊ ሕማም ሱሩ ክንረኽቦ ክንክእል ኣለና። ንፀሃያይ ላዕሊ ላዕሊ እንተዓፂድካዮ ዋላ ሓንቲ ለውጢ የብሉን። ካብ ሱሩ ተመንቂስካዮ ጥራይ ዝእለ። ስለዚ ኩሉ ግዜ ኣብቲ ላዕሊ ላዕሊ ጥራይ ጠጠው ከይበልና እንታይ ምንጩ ኢልና ድማ ክንሓስብን ክንመራመርን ክንፈልጦን ከነለልዮን ክንፅዕር ኣለና። Take a break or vacation to relax whenever possible። ምናልባት ስትረስ ካብቲ ዕረፍቲ ዘይምውሳድ፣ ሪላክስ ዘይምዃን፣ ቫኬሽን ዘይምውሳድ፣ ኩሉ ግዜ ኣብ ስራሕ፣ ኩሉ ግዜ ኣብ ምግባር ሓንጎልና ዘይንዕርፎ፣ ንኣካልና እውን ዘይንዕርፎ ካብኡ ክኸውን ይኽእል እዩ። ዝተፈላለዩ ምኽንያት ክኸውን እዩ። ኣካላትና ሓደ ነገር ሕማም ከምፅኡልና ከለዉ እንታይ ይብሉና ኣለዉ? ዋርኒንግ እዮም ዝህቡና ዘለዉ፣ መጠንቀቕታ። ስምዓኒ፣ ፅቡቕ የለኹን፣ ተኸናኸነኒ፣ ሓግዘኒ፣ ረኣየኒ እዮም ዝብሉና ዘለዉ። ዕሽሽ እንድሕር ኢልናዮም ዋግኡ ክቡር እዩ ደሓር፣ ብገንዘብ ይኹን እቲ ዝዓበየ ህይወትና እውን እንተኾነ። ስለዚ ኣካላትና ምልክታት ክህቡና ከለዉ ዕሽሽ ምባል ከነዘውትር የብልናን። ሲሪየስ ክንወስዶም ክንክእል ኣለና። ስጉምቲ ክንወስድ፣ መፍትሒ ንምንዳይ ከዓ ክንጓየ ኣለና። ምክንያቱ ኣብ መወዳእታ ካልእ እኮ የብልናን። እዚ ኣካላትና እዚኣ እያ ዘላትና። ዝበላሕካ ኣብ ዓለም ክትከውን ትኽእል ኢኺ። ዝነፋዕካ፣ ዝፀበቕካ ክትከውን ትኽእል ኢኻ። ኣብ መወዳእታ ነዚ ኣካላትካ ፅቡቕ ተኸናኺንካ ክትሕዞ እንተዘይክኢልካ ግን ዓለምና ሓደ ኣገዳሲ ሰብ፣ ሓንቲ ኣገዳሲ ሰብ ክትከስር እያ። ምክንያቱ ብዘይ እዚ ሓንጎልካ በይኑ፣ ኣካልካ እቲ ካልእካ በይኑ ክነብር ኣይክእልን እዩ። ስለዚ እቲ ቀንዲ ዝስከመና ኣካላትና ፅን ኢልና ክንሰምዖን ክንሕግዞን ኣለና። ልዕሊ ኩሉ ድማ እቲ ካልእ ኢድና እግርና ክሕመና ከሎ እኳ ነለልዮ ኢና። ኣብዚ ርእስና ዝመፅእ ፀገማት ኢና ቀልጢፍና ዘይነለልዮም። ምክንያቱ መብዛሕትኡ ግዜ ኣብዚ ዝጀመረ ሕማማት ነዚታት ክንፍውስ ኢና ንነብር። ከነለልዮ ክንክእል ኣለና። ስትረስ፣ ፀቕጢ ኣይርድኣናን እዩ፣ ኣይዓበናሉን። እንታይ ዝብሉ ርዲት ኣሎ ዋላ ኣብ ኣሜሪካ፣ black don't crack እንታይ ማለት እዩ? ፀሊም ስትረስን ዲፕሬሽን ኣይመፅኦን እዩ። Absolutely wrong። ብጣዕሚ ጌጋ። ብፍላይ ንዓና ንኤርትራውያን እቲ ኣመፃፅኣና፣ ኣሰዳድዳና፣ ኣተዓባብያና ኮምፕሊትሊ ንከምዚ ሕማም የቃልዓና እዩ። ስለምንታይ? ኣዝዩ ናቹራል ዝኾነ ተፈጥሮ ኢና ዓቢና። ምስ ዓርክኻ፣ ምስ ሓውኻ፣ ምስ ጎረቤትካ፣ ምስ ኩሉ እናሰሓቕካ እናተፃወትካ ዓርኪ መዘና ዝበሃል ዘየሸግረሉ ዝነበረ ሕብረተሰብ ኢና ዓቢና። ሕጂ ግን ከምኡ ኣይኮነን። ኮምፕሊትሊ ተቐይሩ ዘሎ እቲ ኩነታት። ሰብ ደሊኻ ኢኻ ትረኽቦ። ስቕ ኢሉ ኣይኮነን ዝርከብ። ኩሉ ቢዚ እዩ። ቢዚ ምዃን ኣይለመድናን ኢና። ዋላ ቢዚ እንተኾይንካ ኣብ መቑብ ዝኾነ እዩ ሰብ ዝረኽበካ ኣብ ዓድና። ስለዚ ልዕሊ ማንም ሸለል ክንብሎን ዕሽሽ ኢልና ክንሓልፎን ዝግብኣና ኣይኮነን። ብሕፅር ዝበለ ክነግረኩም ናይ ሎሚ ሽዱሽተ ሜላታት ወይ ኣገባባት ንፀቕጥን ጭንቀትን ከነወግደሉ ንኽእል ካብ ሽዱሽተ ዓበይቲ ኤክስፐርትስ ወይ ክኢላታት ኣብቲ ዓውዲ ቀዳመይቲ ንሶም ዝጥቀሙላ ሜላ ዝጠቐስዎ ማለት እዩ። ሓደ ቀዳመይቲ ዲፕ ብሪቲንግ፣ ዓሚቕካ ምስትንፋስ። ንዓይ እውን ናተይ ፌቨሪት እያ እዚኣ ዲፕ ብሪቲንግ፣ ዓቢ ለውጢ እዩ ዘለዋ። ብርቱዕ ዝኾነ ምስትንፋስ ምውሳድ፣ ቀስ ኢልካ ውሽጢ ወሲድካ ቀስ ኢልካ ምውፃእ፣ ክልተ ሰለስተ ክሳብ ሸሞንተ ግዜ እንተዘውቲርናዮ ዘለና ስትረስ ሪላክስ ይገብሮ። ሕርቃን፣ ጭንቀት፣ ብስጭት የረጋግኦ እዩ። ኣካላትና ከም ነረጋግእ ይገብረና። ስለዚ እዚኣ ኩሉ ግዜ ከነዘውትራ ኣለና። ካልኣይ stare at an object፣ ኣብ ሓደ ነገር ኣተኲርካ ምጥማት፣ ፎከስ ናትካ ብምሉኡ ናብኡ ክትገብሮ፣ ሓንጎልካ ክንቆፃፀሮ ምምሃር። ሓንጎልና ክንቆፃፀሮ ክንክእል ኣለና። ሓንጎልና ክቆፃፀረና እንተፍቂድናዮ ከጥፍኣና ይኽእል እዩ። ምክንያቱ ሓንጎልና ንዕቤትና ዘይኮነስ ንክንነብር እዩ ዕላምኡ። ክንደይ ግዜ ደግመ ኣለኹ ክንሕዞ ስለ ዘለና። ቁፅሪ 3፣ ኣብ ደገ ወይ ኣብ ዝኾነ ኣብ መሬት በጥ ኢልና፣ ኣብ ድልዱል ነገር ማለት እዩ፣ በጥ ኢልና ንላዕሊ ገፅና እንተጠሚትና፣ ከምኡ ድማ ዕሙቕ ዝበለ ትንፋስ፣ ምናልባት ቁፅሪ 1 ኣብ ዝኾነ ቦታ ክንገብራ ንኽእል፣ እዚ ግን ኣብ ዝተወሰነ ቦታ ኢና ክንገብራ ንኽእል። ብጣዕሚ ኢምፖርታንት እያ። ዝተፈላለዩ ሰባት ዝተፈላለየ ሜላ ይሰርሓሎም። ስለዚ ንኩሉ ክንፍትኖ ፅቡቕ እዩ። እቲ ዝሰማምዓና ድማ ንወስድ ማለት እዩ። ስለዚ ኣብዚ ኣካላትና ምንቅስቃስ ምስኡ፣ ከምኡ ድማ ኣብ ትርር ዝበለ በጥ ኢልና ንላዕሊ ገፅና ሓሳባትና ፅን ኣቢልና እንተተኻኢሉ እቲ ኔቸር እናጠመትና ንሓንጎልና ክንቆፃፀሮ ንፍትን። ራብዐይቲ፣ listening to music። ሚውዚክ፣ ሙዚቃ ድማ ገለ ካብቶም ዝበለፁ ካብ ሕማቕ ሙድ ናብ ፅቡቕ ሙድ ከቐይሩና ዝኽእሉ፣ ካብ ሕማቕ ኩነታት ናብ ፅቡቕ ቀልጢፎም ከቐይሩና ዝኽእሉ ማለት እዩ። እንታይ ማለት እዩ? ምስ ተጨነቕና ናይ ዘጨንቕ ደርፊ ክንሰምዕ የብልናን። ናይ ንሕጎሰሉ ደርፊ እንተሰሚዕና ናብ ሓጎስ ከገብረና እዩ። ሕጉሳት ከለና ናይ ጭንቀት ተሰሚዕና ከዓ ናብ ስትረስ ወስደና። ሙዚቃ ከምኡ እዩ ሓይሉ። ስለዚ እንታይ ክንገብር ኣለና? ኣብቲ ሕማቕ ምስ ኮና ደስ ዘብሉና ወይ ፍስሃ ዘምፅኡልና ወይ ደስታ ዘምፅኡልና ሙዚቃታት ሰሚዕና እውን ናብ ሓጎስ ክንቅየር ክሕግዘና ይኽእል እዩ። ምክንያቱ ሙዚቃ ጥዑም ኣብ ደስታ ዝወስደና ሙዚቃ ክንሰምዕ ከለና ዶፓሚን ዝበሃል ሆርሞን ኣብ ኣካላትና ከም ዝወርድ ይገብሮ። ንሱ ድማ ዕላምኡ ሓጎስን ደስታን ከም ዝስምዓና እዩ ዝገብር። ቁፅሪ 5፣ ፍሽኽታ። ዋላ ኣብቲ ፍሽኽ ክንብለሉ ዘይንኽእል ኩነታት ከለና ስርቕ ኣቢልና ገዲድና ንኣካላትና ፍሽኽ ነብሎ። ፍሽኽ እንድሕር ኢልና እቲ ሓቀኛ ፍሽኽታ ክመፅእ እዩ። ምክንያቱ እቲ ናይ ሓሶት ፍሽኽታ ብሓይሊ ዝገበርናዮ ሓደ ሆርሞን ኣብ ኣካላትና ከም ዝፈስስ ስለ ዝገብር፣ እሱ ከዓ ሴሮቶኒን ይበሃል። እዚ ከዓ ንክንሕጎስ ኣበርክቶ ዘለዎ ሆርሞን እዩ። ንክንሕጎስ ድማ ይሕግዘና ማለት እዩ። ሻድሻይ ከዓ እቲ መሰረታዊ መፍትሒ ናይቲ ፀቕጢ ምድላይ ማለት እዩ። እንታይ እቲ ፀገም? ካበይ እዩ ዝመፅእ ዘሎ? እንታይ እቲ ዘጨንቐና ዘሎ? ከነለልዮን ክንሓቶን ክንፍትሾን ክንክእል ኣለና። ምክንያቱ ነቶም ምልክታት ጥራይ ምፍዋስ፣ እዚኣቶም ሜላታት ኣብ ዝኾነ ፀቕጢ መፍትሒ ክገብሩልካ ይኽእሉ እዮም። ግን እቲ ሱር በተኻዊ መፍትሒ ግን ነቲ ሽግር ኣለሊኻ ንዕኡ ምስትኣሊ ክኸውን ዝኽእል። እምበኣር ናይ ሎሚ ኣርእስትና ቀስ እናበለት ናብ መወዳእታ ቀሪባ ኣላ። ኣብዚ ናይ ሜዲቴሽን፣ ማይንድፉልነስ፣ ስትረስ ማነጅመንት ዝበሃል ዓውዲ ሕልፍ ሕልፍ ኢለ ቪድዮታት ክገብር ሓሲበ ኣለኹ። ምክንያቱ ብዙሕ ህዝብና፣ ብዙሕ ህዝቢ ብኸምኡ ይሽገርን ይሳቐን ከም ዘሎ፣ ምክንያቱ እቲ ንነብረሉ ዘለና ብዙሕ ዓይነት ፀቕጢ ዝፈጥረልና ዘሎ። ኣብ ሓዳር ዘሎ እቲ ሓዳራት ቀሊል ኣይኮነን። ውላድ ዘሎ፣ እቶም ናይ ቆልዑ ፀገማት ኣሎ። ኣብ ሲንግል ዘሎ ዝገደደ ናይ ፅምዋ ናይ ፀገማት ኣሎ። እቲ ካልእ ናይ ስደት ኣሎ፣ ቤተሰብ ደገ ኮይኖም ፀቕጢ ገብሩልካ። ኮታስ ካብ ዝተፈላለየ መኣዝን ዘጨንቐና ይመፅእ እዩ። ስራሕ እንተለና ዝገደደ ካብ ስራሕ ዝተፈላለዩ፣ ካብ ዓመታትና ድዩ፣ ካብቲ ብዝሒ ስራሕ ድዩ፣ ካብቲ ደሞዝ ድዩ፣ ገለመለ ዝተፈላለየ መኣዝናቱ ዘይተፈልጠ ወረቓቕቲ ልዕሊ ኩሉ ረሲዐ ፀኒሐ። ኣብ ስደት ዘለና ወረቐት ዶኩመንት ንክትረክብ እንተዘይረኺብካ ወይ ጠንቂ ናይ ስትረስ መወዳእታ የብሉን። ስለዚ ዕሽሽ ኢልና ክንሓልፎ የብልናን። ክሳብ ኣብ መወዳእታ ኣብቲ ኮላፕስ ወይ ንወድቀሉ ዓራት ንሕዘሉ ክንፅበ የብልናን። ቀስ ብቐስ ነፍስና ክንሕግዞ ኣለና። ነቲ ኣካላትና ናይ ሓጎስና መበገሲኡ ወይ ሱሩ ንሕና ክንከውን ኣለና፣ ክንሕግዞ ክንክእል ኣለና ድሕሪ ምባል ናይ ሎሚ ቪድዮ ኣብ ኣጋ መወዳእታ በፂሓ ኣላ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ዝበሃል፣ ኣብ ጂ ድራር ዝብል ቻነል ናይ ዩቲዩብ ዝተፈላለየ መሃሪ ዝበልክዎ ንሕብረተሰብና ክጠቕመና ዝኽእል፣ ከዕብየና ዝኽእል ቪድዮታት ኣለኒ። ተርኢናዮ ክሕግዘና ይኽእል። ከምኡ እውን ኣብ ፋይናንስ ዘተኮረ ወይ ኣብ ውልቃዊ ዕቤት፣ ኣብ ቢዝነስ ዘተኮረ ፕራይቬት ክላስስ እውን ኣለኒ። ዝኾነ ሕቶ እንተለኩም ኣብ ፌስቡክ፣ ኣብ ጆርጆ ድራር ኢልኩም ኣብ ፌስቡክ ኣብ መሰጅ ክሰዱለይ ትኽእሉ። ኣብ ኢሜይል እውን ከምኡ። እቶም ኩሉ ግዜ ኮሜንት እናገበርኩም ርእይቶታትኩምን ሓሳባትኩምን ፊድባክ ናትኩምን ትህቡኒ ዘለኹም ክብረት ይሃበለይ። ምክንያቱ ካብቲ ናትኩም ፊድባክ እቲ ዝበዝሐ ኣርእስቲ ዝመፅእ። ስለዚ ኣይተቋርፅዎ፣ የቐንየለይ። ከምኡ ድሕሪ ምባል ናይ ሎሚ ቪድዮ ኣብዚ ወዲኣ ኣላ። ኣብ ካልእ ስራሕ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።